ሰላም ጥዕና ሃበልና ክቡራትን ክቡራንን ተኸታተልቲ ሎሚ ቴሌቪዥን፣ ንሕዚ ዝሓዝናዮም ዜናታት ድሃይ ሎሚ ከም ዝስዕብ ኣዋዲድናዮም ኣለና። ላይክ፣ ሼርን ሳብስክራይብን እናገበርኩም ክሳብ መወዳእታ ዜናታትና ንክትከታተሉ ብኽብሪ ንዕድም። ሕዚ ናብ ዝርዝሮም ክንሰግር። ዋዕላ ሚኒስትራት ምክልኻል ኣፍሪቃ ኣብ ኣዲስ ኣበባ ይሳለጥ ኣሎ። ኣዲስ ኣበባ ካብ ሎሚ 5 ጥቅምቲ 2017 ዓመተ ምህረት ጀሚሩ ንሰለስተ መዓልትታት ዝጸንሕ ዋዕላ ሚኒስትራት ምክልኻል ኣፍሪቃ እናተኣናገደት ከም ትርከብ ተገሊጹ ኣሎ። ህልው ኩነታት ዓለም ከም ኣህጉር ሓበራዊ ምክክርን ምንዳይ መፍትሕታትን ዝሓትት ብምዃኑ እቲ ዋዕላ ከም ዝተዳለወ ተገሊጹ። ኣብቲ ዋዕላ ማዕቐፍ ድሕንነት ኣህጉር ንምጥንኻርን ወተሃደራዊ ምትሕብባር ሃገራት ንምጉልባትን ዝሕግዙ ጉዳያት ብዕምቆት ከም ዝዝተየሎም ድማ ተገሊጹ ኣሎ። ኣብ ዓለምን ኣፍሪካን ንዘሎ ተግባር ራዕዲ ንምምካትን ጸጥታዊ ስግኣት ንምፍታሕን ሽርክነት ኣገዳሲ ስለ ዝኾነ እቲ ዝጸንሐ ምትሕብባር ክጠናኸር ከም ዝመክር እውን ንምፍላጥ ተኻኢሉ ኣሎ። እቲ ኣህጉር ናይ ገዛ ርእሳ ወተሃደራዊ ጸጋታትን ኣጽዋርን ከተማልእ ዘኽእላ መፍትሕታት ዘተ ክገበር ምዃኑ ድማ ሚኒስተር ምክልኻል ሃገር ኢንጂነር ኣይሻ ኣሕመድ ገሊጸን። ንኢትዮጵያ ሓዊሱ ኣፍሪቃውያን ኣብ ልእኽቶ ዓቃብ ሰላም ዓለም ዘለዎም ታራ ብኸመይ ክሕይሉ ከም ዝኽእሉ እውን ክዝተየሉ እዩ ተባሂሉ ኣሎ። ካብዚ ሓሊፉ ሰብ ሰራሕን ተፈጥሮኣውን ሓደጋታት ህጹጽ መልሲ ንምሃብ ስራሕቲ ምውሃድን ህንጸት ዓቕሚ ንምጥንኻርን ኣንፈት ከም ዝቐርብ ተሓቢሩ ኣሎ። ኣብቲ ዋዕላ ሚኒስትራት ምክልኻል ኣፍሪቃ፣ ላዕለዎት ወተሃደራዊ መኮንናት፣ ኣብ ወተሃደራዊ ጉዳያት ዝነጥፉ ተመራመርቲ እናተሳትፉ ምዃኖም ዝተረኸበ ሓበሬታ የመልክት። ይኹን እምበር ኣብቲ መድረኽ እንመን ሃገራት ይሳተፋ ኣለዋ፣ እንመን ከ ኣይተሳትፋን ዝብል ዝተገለጸ ነገር የለን። ኣብ መንጎ ዕድጊትን መሸጣን ሸርፊ ወጻኢ ዘሎ ፍልልይ ካብ 2 ሚእታዊ ክሓልፍ ከም ዘይብሉ ሃገራዊ ባንክ ኣተሓሳሲቡ። ኣብ ኢትዮጵያ ዝርከባ ባንክታት ሸርፊ ወጻኢ ዝዕድጋሉን ዝሸጣሉን ዋጋ ፍልልዩ ካብ 2 ሚእታዊ ክሓልፍ ከም ዘይብሉ ሃገራዊ ባንክ ኢትዮጵያ ምትሕስሳቡን ብዛዕባ እዚ ጉዳይ ንባንክታት ብደብዳቤ ከም ዘፍለጠን ተገሊጹ። እቲ ሓዱሽ ስርዓት ሸርፊ ድሕሪ ምእዋጁ ሃገራዊ ባንኪ ኣብ ዕዳጋ ሸርፊ ወጻኢ ዝካየዱ ዘሎ መስርሕ ክከታተል ከም ዝጸንሐ ብምግላጽ፣ ኣብ መንጎ ምዕዳግን ምሻጥን ሸርፊ ወጻኢ ዘሎ ፍልልይ ካብ 2 ሚእታዊ ክበዝሕ ከም ዘይብሉ ኣፍሊጡ ኣሎ። ሕጂ እውን እንተኾነ ባንክታት ምስ ዓማዊለን ብምስምዕማዕ ናይ ገዛ ርእሰን መዐደግን መሸጥን ዋጋታት ሸርፊ ወጻኢ ክትግብራ ከም ዝኽእላ ግና ኣይሓብአን። ንግዳዊ ባንክታት ዋጋ ዕድጊትን መሸጥን ሸርፊ ወጻኢ መዓልታዊ ዕላዊ ምግባረን ክቕጽላ ከም ዘለወን ጠቒሱ፣ ባንክታት ምስ መሸጣ ሸርፊ ወጻኢ ብዝተኣሳሰረ ዝሓትኦ ኮሚሽን ምስ መሸጣ ሸርፊ ወጻኢ ዘይኮነስ ብተናጸል ንዓማዊለን ክሕብራ ኣዚዙ። ኣብዚ ሕዚ ዘሎ ስርዓት ንግዳዊ ባንክታት ምስቲ ኮሚሽን ብምምኽኻር ዋጋ መሸጣ ሸርፊ ወጻኢ የፍልጣ ከም ዝነበራ ዘዘኻኸረ እቲ ሃገራዊ ባንኪ፣ ንግዳዊ ባንክታት ክልቲኡ ጉዳያት ክሳብ ጽባሕ ኣብ ግብሪ ከውዕላ ከም ዘለወን እውን ኣዚዙ። ቅድሚ ሕዚ ብዙሓት ክኢላታት ስነ ቁጠባ ባንክታት ፍልልይ መዐደግን መሸጥን ሸርፊ ወጻኢ ንኸቀራረብ ይምዕዱ ምንባሮም ዝዝከር እዩ። ሓይሊ ዕማም ሕውየት ፋይናንስ ትግራይ ከም ዝተጣየሸ ተሓቢሩ። ኣብ ጉዳይ ወለድን ልቓሕን ፖለቲካዊ መፍትሒ ንምምጻእ ዝዓለመ ካብ ኩሉ ከባቢታት ትግራይ ምስ ዝተውጻጽኡ ማሕበረሰብ ንግዲ ትግራይ ዘተ ተሳሊጡ። ኣብቲ ዝተጣየሸ ሓይሊ ዕማም ሕውየት ፋይናንስ ትግራይ ዘረባ ዘስምዑ ፕረዚደንት ቤት ምኽሪ ዘፈር ማሕበራት ትግራይ ኣይተ በሪሁ ሃፍቱ፣ ጽንተታዊ ኲናት ትግራይ ኣብ ልዕሊ ህዝቢ ትግራይ ዘብጽሖ ናይ ህይወትን ንዋትን ጉድኣት ዘይግመት እዩ ኢሎም። ኣብ ልዕሊ ማሕበረሰብ ንግዲ ዘብጽሖ ዕንወትን ኪሳራን ግን ሕዚ ድሕሪ ውዕሊ ፕሪቶርያ እውን ዝቐጸለ ካብ ዕለት ናብ ዕለት ሃለዋት ማሕበረሰብ ንግዲ እናጸለመ ይርከብ ኢሎም። ድሕሪ ውዕሊ ፕሪቶርያ ናይ ባንኪ ልቓሕ መፍትሒ ብዘይምርካቡ በብመዓልቱ ወለድ እናወሰኸ ናይቲ ልቓሕ ዓይኒ ዋና በሊዑ እቲ ብውሕስና ዝተተሓዘ ሃፍቲ ክብላዕ በጺሑ ኣሎ ክብሉ ገሊጾም። ብሰንኪ ዋሕዲ ዝተማልአ ክትትልን ደገፍን መንግስትን ካልኦት ብምጉታቱ ምስ ብሄራዊ ባንክን ካልኦት ዝተገበረ ምልልስ ለውጢ ብዘይምምፅኡ ማሕበረሰብ ንግዲ ብናይ ባዕሉ ፃዕሪ ክሳብ ዝለዓለ ናይቲ ሃገር ወሳኒ ኣካል ዓለም ለኸ መድረኻትን ንምብፃሕ ሓይሊ ዕማም ኣጣይሹ ምንቅስቃስ ከም ዝጀመረ እውን ተገሊጹ። እቲ ሓይሊ ዕማም ካብ ኣመራርሓ ክልቲአን ኣብያተ ምኽሪ፣ ሰፋፍቲ፣ ብውልቆም ማሕበር ኣጣይሾም ዝንቀሳቐሱ ዝነበሩ ምሁራትን ዘለዎ 17 ሰባት ዘካተተ ምዃኑ ንምፍላጥ ተኻኢሉ ኣሎ። ጅቡቲ ኣካል ኪዳን ኣስመራ ንኽትከውን ግብጺ ድልየት ከም ዘለዋ ተሓቢሩ። ግብጺ 10 ጥቅምቲ 2024 ኣብ ኣስመራ ምስ ኤርትራን ሶማልያን ስሉሳዊ ምሕዝነት ፈጢራ። እዚ ስጉምቲ ኣብ ቀርኒ ኣፍሪካ ዓብዪ ዞባዊ ሓይሊ ንዝኾነት ኢትዮጵያ ንምንጻል ዝዓለመ ከም ዝኾነ ብዙሓት ግምቶም ኣቐሚጦም እዮም። እዚ ብተንተንቲ እቲ ዞባ ስሉሳዊ ናይ ሕመቕ ድልየት ተባሂሉ ዝጽዋዕ ዘሎ ኪዳን ንረብሓታት ኢትዮጵያ ንምምካት ብዘለዎ ንጹር ዕላማ ስክፍታታት ኣስዒቡ እዩ። ግብጺ ነዚ ኪዳን እዚ ንጅቡቲ ብምሕዋስ ብምሕዋስ ክተስፍሖ ፈቲና እኳ እንተነበረት፣ ጅቡቲ ግና ናብቲ ውዳበ ንምጽንባር ተዓቅቦታት ከም ዘለዋ እዩ ዝግለጽ ዘሎ። ድልየት ጅቡቲ ብዓብዩ ካብቲ ምስ ኢትዮጵያ ዘለዋ ሰፊሕ ቁጠባዊ ርክብ፣ ብፍላይ ድማ ኢትዮጵያ ቀንዲ ኣፍ ደገ ኣህጉራዊ ንግዲ ብምዃና ብዘለዋ ታራ ዝፍልፍል እዩ ተባሂሉ። ወደባት ጅቡቲ ንመብዛሕትኡ ሰደድን ኣታውን ኢትዮጵያ ዝሓዘ ኮይነን፣ ኣብ ዓመት ንቁጠባ ጅቡቲ ብማእኸላይ 3 ቢልዮን ዶላር ኣታዊ ንክትረክብ ከም ዝሕግዘ ዝፍለጥ እዩ። ግብጺ ነቲ ኪዳን ንምድልዳል ጻዕርታት እኳ እንተገበረት፣ ጅቡቲ ንርእሳ ክትርሕቕ ምውሳና ግና ግብራዊ ድሩትነት ናይቲ ተበግሶ ዘጉልህ እዩ ተባሂሉ ኣሎ። ኣብቲ ዞባዊ ንግዳዊ ወሳኒ እጃም ዘለዋ ጅቡቲ፣ ናብቲ ስሉሳዊ ርክብ ዘይምእታዋ እቲ ኪዳን ንኢትዮጵያ ብኣድማዒ መንገዲ ንምጽላይ ዘለዎ ዓቕሚ ከም ዘዳኽሞ ተንተንቲ ይሕብሩ። ጅቡቲ ምስቲ ሕማቕ ዕላማ ዘለዎ ጥምረት ተባሂሉ ዝግለጽ ምትእስሳር ምእባያ፣ ግብጺ ኣንጻር እቲ እናዓበየ ዝኸይድ ዘሎ ጽልዋ ኢትዮጵያ ኣብ ቀርኒ ኣፍሪቃ ዞባዊ ደገፍ ኣብ ምእካብ ዘጋጥማ ብድሆታት ዘጉልህ እዩ ተባሂሉ። ሕዚ ምስ ኤርትራን ሶማልያን ኩለመዳይ ርክባት ፈጢራ ዘላ ግብጺ፣ ኣብ ደቡብ ሱዳን እውን ሰራዊታ ንምውፋር ድልየታት ኣርእያ ምንባራ ዝዝከር እዩ። እዚ ከምዚ ኢሉ እናሃለወ፣ ፕረዚደንት ግብጺ ዓብዱልፈታሕ ኣልሲሲ ኣብ ሶማልያ መቓድሾ ወግዓዊ ዑደት ኣካይዶም እዮም። ፕረዚደንት ኣልሲሲን ፕረዚደንት ሓሰን ሼክ መሓሙድን ክልቲአን ሃገራት ኣብ ካይሮ ዝበጽሕኦ ፈላማይ ስምምዕ ምጥያሽ ላዕለዋይ ቤት ምኽሪ ወተሃደራውን ስትራቴጂካውን ርክብ ብሓባር መሪሖምዎ እዮም ተባሂሉ ኣሎ። ኢትዮጵያ ማዕቐፍ ስምምዕ ምትሕብባር ተፋሰስ ሩባ ኣባይ ኣብ ግብሪ ከም ዝወዓለ ኣፍሊጣ። ኢትዮጵያ ስምምዕነት ምትሕብባር ተፋሰስ ሩባ ኣባይ ካብ 3 ጥቅምቲ 2017 ጀሚሩ ኣብ ግብሪ ከም ዝወዓለ ኣፍሊጣ ኣላ። እዚ ተፈሊጡ ዘሎ ቅድሚ እቲ 7 ጥቅምቲ ኣብ ኡጋንዳ ክካየድ ተሓሲቡ ዘሎ ካልኣይ ዋዕላ ሃገራት ተፋሰስ ሩባ ኣባይ እዩ። እቲ ንዓመታት ብድርድር ዝጸንሐ ስምምዕ ምትሕብባር ብምትግባር ኮሚሽን ተፋሰስ ሩባ ኣባይ ንምቋም ዘኽእል ምዃኑ ይንገር። እቲ ኮሚሽን ምሕደራ ሩባ ኣባይ ዝከታተልን ኣብ ኩለን ሃገራት ወሰን ባሕሪ ምዕሩይ ኣጠቓቕማ ንምርግጋጽን ዝዓለመ እዩ። ቀዳማይ ሚኒስትር ዶክተር ኣብይ ኣብ ዘመሓላለፍዎ መልእኽቲ፣ ኣብ ተፋሰስ ኣባይ ሓቀኛ ምትሕብባር ንምፍጣር ዝገበርናዮ ሓበራዊ ጻዕሪ ከም ታሪኻዊ ምዕራፍ ዝዝከር እዩ ኢሎም። እቲ ስምምዕ ኣብ ግብሪ ምውዓሉ ንርክብ ሃገራት ተፋሰስ ኣባይ ዘሐይል ጥራሕ ዘይኮነስ፣ ኣብ ምሕደራን ኣጠቓቕማን ሓበራዊ ሃፍቲ ማይ ፍትሓውነት ዘረጋግጽ እዩ እውን ኢሎም። ኢትዮጵያ ነቲ 1929፣ 1959 ኣብ ዘመነ መግዛእቲ ዝተገበረ ስምምዓት ብሓደ ወገን ዝነበረን ንግብጽን ሱዳንን ኣብ ልዕሊ ሩባ ኣባይ ሰፊሕ ቁጽጽር ንክህልወን ዝገብር እዩ ብምባል ኣይትቕበሎን። ይኹን እምበር፣ ግብጽን ሱዳንን ነቲ ሕዚ ግብራዊ ኮይኑ ዘሎ ማዕቐፍ ናብ ታሕተዎት ሃገራት ዝወገነ እዩ ክብላ ተቃውሞአን ይገልጻ። እቲ ናይ ምትሕብባር ማዕቐፍ ግብራዊ ክኸውን ዝኸኣለ ድማ፣ ደቡብ ሱዳን ኣብ ወርሒ ሓምለ 2016 ዓመተ ምህረት ምጽዳቓ ስዒቡ እዩ። ኢትዮጵያ፣ ሩዋንዳ፣ ታንዛንያ፣ ኡጋንዳን ቡሩንድን ድማ ቀዲመን ነቲ ስምምዕ ዘጽደቓ ሃገራት እየን። ሽዱሽተ ሃገራትን ልዕሊኡን ነቲ ስምምዕ ብፓርላማ እንተጽዲቖንኦ ድማ ናብ ስራሕ ከም ዝኣቱ ኣብቲ ማዕቐፍ ተደንጊጉ ይርከብ። ግብጽን ሱዳንን ኣብ ምትግባር ማዕቐፍ ምትሕብባር ሃገራት ተፋሰስ ኣባይ ዝቃወማ ሃገራት ኮይነን ኣለዋ። ክልቲአን ሃገራት እቲ ናይ ምትሕብባር ማዕቐፍ ሕጋዊ መሰረት ዝጎደሎን ኣንጻር ኣህጉራዊ ሕግን ክብላ ይገልጽኦ። ምትሕብባር ማዕቐፍ ተፋሰስ ኣባይ ከም ኣቆጻጽራ ኣውሮፓ ኣብ 2010 ኣብ ኡጋንዳ ኢንተቤ ዝጸደቐ እዩ። ሕብረት ኣውሮፓ ንነጻ ንግዳዊ ኣህጉራዊ ኣፍሪካ ንምድጋፍ ቁጠባዊ ውህደት ንምሕያልን 1.1 ቢልዮን ዩሮ ቃል ኣትዩ። እዚ ዝገለጸ 4 ጥቅምቲ 2016 ዓመተ ምህረት ኣዲስ ኣበባ ኣብ መንጎ ጁታ ኡርፒላይን ኮሚሽነር ኣህጉራዊ ምሕዝነት ሕብረት ኣውሮፓን ኣልበርት ሙቹንጋ ኮሚሽነር ቁጠባዊ ልምዓት ንግዲ ኢንዱስትሪን ዕደናን ሕብረት ኣፍሪቃን ኣብ ዝተኻየደ ኣኼባ እዩ። ኡርፒላይነን ኣብ ዝሃቦ መግለጺ፣ ኣፍሪካ ኣብ ቁጠባዊ ውህደት ዘለዋ ዓቕሚ ሕብረት ኣውሮፓ ነዚ ውህደት ብገንዘብን ፖለቲካን ደጊፍዎ ብምባል ኣመልኪተን። ኣብ 2018 ብሕብረት ኣፍሪካ ብወግዒ ዝተጀመረ እቲ ነጻ ንግዲ ኣብ ውሽጢ ኣፍሪካ ንዝግበር ንግዲ ዝኽፈል ቀረጽ በብቁሩብ ንምእላይ ዝዓለመ ኮይኑ፣ ኣብ መላእ ኣህጉር ንግዲ ንምምሕያሽ እዩ። ይኹን እምበር፣ ትሕቲ 10 ሃገራት ጥራሕ እየን ኣብ መዳይ ነጻ ንግዲ ሙሉእ ብሙሉእ ተዋፊረን ዝርከባ። ኢትዮጵያ ኣብ 2019 ነቲ ነጻ ንግዲ ኣጽዲቋቶ እኳ እንተነበረት፣ ብሰንኪ ሓያሎ ብድሆታት ግን ክሳብ ሕጂ ሙሉእ ብሙሉእ ክተተግብሮ ኣይከኣለትን። እቲ ተበግሶ ሕብረት ኣውሮፓ፣ ዴንማርክ፣ ጀርመን፣ ኣየርላንድ፣ ፈረንሳይ፣ ሆላንድ፣ ፖርቹጋል፣ ፊንላንድን ስዊድንን ይርከብኦም። እቲ ተበግሶ ኣብ ዝተፈላለዩ ዓውድታት ዝካየዱ 70 ፕሮጀክትታት ዘጠቓለለ ኮይኑ፣ ከም ንግዲ ኣቑሑት፣ መሰል ኣእምራዊ ንብረት፣ ዲጂታል ንግዲ፣ ውድድርን ወፍርን ዝመሳሰሉ እዮም። ኩሎም ኣብ መንጎ ሕብረት ኣውሮፓን ኣፍሪካን ቁጠባዊ ምትሕብባር ንምስፋሕ ዝዓለሙ ምዃኖም መረዳእታታት የመልክቱ። ክቡራትን ክቡራንን ክትከታተልዎ ዝጸናሕኹም ደሃይ ሎሚ እዩ። ካልኦት ትሕዝቶታትን መደባትን ሎሚ ቴሌቪዥን ንምክትታል ድማ ላይክ፣ ሼርን ሳብስክራይብን ንክትገብሩ እናዓደምና ኣብዚ ክንፍለየኩም። ሰላም፣ ደሓን ኩኑ።